ኣብዚ ሕዚ እዋን ብጉጅለ ፋሽት ኣብዪ ኣሕመድን መሻርክቱን ኣንቢሮሞ ብዘለዉ ቁጠባውን ማሕበራውን ጸገማት ህዝቢ ኣብ ጫፍ በጽሒ እኳ እንተሃለወ ተስፋ ማሕበረሰብ ዘለምልምን መጻኢ ትውልዲ ዝተመቻቸወ ባይታ ምእንቲ ክረክብን ዝተፈላለዩ ስራሕቲ ምህዞ ይፍጸሙኣለዉ። ኣብ ከተማ መቐለ ክፍለ ከተማ ሓወልቲ ከባቢ ዓድሓ ሓደ ስድራ ዝነብሩላ መንበሪ ገዛ ዝተፈላለዩ ተኽልታት ብምትካል ብሓደ ገጽ እቲ ተጠቃማይነት መግብን ጽሬት ከባብን ብምዕቃብ በቲ ካልእ ገጽ ድማ ብሩህ መጻእታ ስድራ ዘርኢ ኩነታት ንምፍጣር ዝዓለመ ምዃኑ መራሒ ስድራ ኣይተ ዳንኤል ተኽላይ ገሊፆም። እቲ ዘሎ ዕፅዋ እቲ ዘሎ ጸገም ኣእምሮና ንሃለ ዋላ ተናእሰ ግን ኣብዛ ገዛይ ዓርሰይ ቢዚ እየ ዝገብር ቆስቲ 10 ቅርሲ ክኾን ትኽእል እያ ተኣሳር ግን ቲ ምብላዕ ጥራሕ ኣይኮነን ሰብ ገዛካ ተኺልካዮ እናቐንጠብካ ክትበልዖ ከለኻ ንዕኡ ኢልካትዎ ግዜ ማይ ክተስትዮ ክትኮስክሶ ክተብሎ ከለኻ ዝበካ መንፈስ ነቲ ከባቢ ናይ ገዛካ ዘሎ ድማ ካብ ሓመድ ካብ ገለ ጽሬቱ ሓሊኻ ኩሉ ግዜ ንክትከባተሎ ልዕሊ ተኽሊ ምንም የለና። ዝኾነ መንበሪ ገዛ ስፍሓቱን ኣቀማምጥኡን ብዘየገድስ ሓምለዋዊ ቦታ ምፍጣር ኩሉ ሰብ ግቡእ ጠመተ ገይሩ ክንቀሳቐስ ይግባእ ዝበሉ ኣይተ ዳንኤል ብፍላይ ከዓ ነዚ ዘለናሉ ኩነታት ዝምጥንን ኣብ ምምሕያሽ መናብሮ ናይ ባዕሉ ኣበርክቶ ካብ ማት ሓሊፉ ቀጻሊ ትውልዲ ብሩህ ተስፋ ሒዙ ንክነብር ወሳኒ ኢሎም። ተኽሊ ክህሉ ከሎን ተኽሊ ዘይብሉ ምድረወዳስ ሓደ ይኮነና ከባቢና ባዕልና ክንሕሉ ስለ ዘለና በቢ ዝኽኣልናዮ ኣብ ገዛና ኣብታ ዝርከብና ቦታ ክንዲ ዝኽኣልናዮ ተኽሊ ተኺልና ተኽሊ ክንከባኸብ ኣለና ሓደ ንዓይንና ካልእ ድማ ንኸባብና ዓብዪ ጥቕሚ ስለ ዘለዎ ተኽሊ በቢ ዝኽኣልናዮ ክንተክል ኣለና ሓምለወይቲ ትግራይ ክፍጠር ፎረስት ክኸውን ትግራይ ሙሉእ ተደሊናስ ኣግራባት ኣብ ምንክብኻብ ናይ ኩለና እጃም ይኸውን ዘለዎ በቢ ከባቢኡ ዝርከቡ ኣብ ረብሓ ዘይወዓሉ ቦታታት እናብ ስራሕቲ መስኖ ክውዕሉ ብምፅዓርን መንበር ገዛውቲ እውን ብኣሕምልትን ፍራምረን ብምምልኽዓን ኣፀባ ክንከላኸል ከም ዝግባእ ተሓቢሩ።